እንታይ ማለት እዩ? What does it mean to be human? ሰብ ምዃን ማለት እንታይ ማለት እዩ? ኩሉ ሰብ ሰብ እዩ ወይ ኩሉ ሓደ ዓይነት ድዩ ዝብል ሕቶ ማለት እዩ። ንዚ ናተይ መልሲ እንታይ እዩ? ፖቴንሻሊ ሰባት ኢና እዩ መልሲ። ሰባት ኢና መሊእና ሰባት ኢና ክብል ኣይኽእልም። ፖቴንሻሊ we are potentially human beings. potentially بعقل ደረጃ ኢና ግን ገና ኣይኾንና። ምውላድ ጥራይ ሰብ የብለከን ምውላዕ ምስታይ ምድቃስ ምውላድ ገለ እዚኦም ሰብ ኣይብሉኻን ምክንያቱም እቶም እንስሳትን ስለዝገብርዎ ማለት እዩ። ስለዚ ሰብ ዘብለካ ናይ በዓልካ ካልኦት ካብኣቶም ፍልይ ዘብል attributes ወይ ከዓ characteristics ክህልዎ ኣለዎ ማለት እዩ። ስለዚ እዛ ናይ ቀዳመይቲ ሕቶ መልሲ እንታይ እዩ? we are potentially human beings. potentially potential realize ንገብሮ ዲና ኣይንገብሮ እንተኢልና ካልእ ሕቶ ይኾን ማለት እዩ። ስለዚ ሰብ ማለት it's a being in the making ኣብ ምስራሕ ዘሎ being እዩ። ገና ተሰሪሕና ሳይተወድአና ተሰሪሕና ዝተወድአና ተመሲልና ተዓብይ ስሕተት እሱ እዩ። ገና ንውለድ ምስራሕ ኢና ዘለና we are in the making ድሓር መወዳእታ መሊእና ሰብ ኮይና ዲና ክንመውት ወይስ ካብዚ ዓለም ክንኸይድ ወይስ ገና ሰብ ከይኾንና ከዓ ካልእ ሕቶ ይኸውን ማለት እዩ። ስለዚ እዚ ከመይ ክንገልፆ ንኽእል? ደቂ ሰባት ትርእስና ተርእናዮ ሓንጎልና አንተው ነፍቲ ፊልም እንዳቀረበ ነይሩ ክልተ ክፋል ኣለዎት ናይ ሰብ ሓንጎል the right hemisphere and not left hemisphere ክልተ ኣካል ኣለዎ ሪትሞንኩም ማለት እዩ። እዚ left hemisphere and not right hemisphere ንነባዕሉ ዝተፈላለየ ዓይነት ባህሪ ዘለዎ እዚ ብናይ ኒውሮሎጂ መጽናዕቲ ገለ ክረአ ከሎ ናይ ደቂ ሰባት ሓንጎል ተወሰነ ፓርቱ ተወሰነ ክፋሉ ጥራይ ይሰርሕ ትዝበዝሕ ናይ ኣእምሮና ክፍሊ እንታይ እዩ? ዳርክ ሪጅን ይብልዎ ወይ ከዓ ናይ ጸልማት ሪጅን ናይ ጸልማት ክልል ይብልዎ። ናይ ሓንጎልና ሴላት እንታይ እዮም ዝበሃሉ? ኒውሮንስ ይበሃሉ። ሕዚ ኒውሮን ፋይሪንግ ማለት ቶም ናይ ኣእምሮና ዘለዉ ሴላት ወይ ዋህዮታት ክሰርሑ ከለዉ ብልጭ ይብሉ። ሕዚ ናይ መብዛሕትኡ ሰብ ንእሽተይ ክፋሉ ይበልህሞ ዝበዝሕ ክፋሉ ግን እንታይ እዩ? ዳርክ ሪጅን ወይ ከዓ ናይ ጸልማት ክልል እዩ። እንታይ ማለት እዚ ዘይንጥቀመሉ ብዙሕ ፖቴንሻል ኣለና ኣብ ርእስና ማለት እዩ። ምናልባት ብፐርሰንቴጅ ተቐሚጥናዮ ትሕቲ 5% ናይ ብሬንና ዓቕሚ ኢና ንጥቀም እስካብ ንሞት ካብ ተወሊድና እስካብ ንሞት ማለት እዩ። 95 ጉልበት ናይ ኣእምሮና ከይተጠቐምናሉ ዝሓልፍ እዩ ማለት እዩ። እዚ ብኸመይ ክነነፃፅሮ ንኽእል? ሓደ ናይ ጨርቃጨርቂ ፋብሪካ ከፊትካስ ካብ ዝኸፈት እስካብ 50 ዓመት ገለ ኣገልግሎት ፋብሪካ እስካብ ዝበፅስ ብ5 ሚታዊ ጥራይ ዝንቀሳቐስ ማለት እዩ። ዓቕሙ መዓት ማሽናት ኣለዋ ግን ኣይጥቀመሉ ሰባት ኣይጥቀመሉ ማለት እዩ። ስለዚ ክሳራ ናይ ደቂ ሰባት ክሳራ ብጣዕሚ ዓብዪ ክሳራ እዩ ማለት እዩ። ትሕቲ 5 ሚታዊ ዓቕምኻ ምጥቃም ማለት ክንደየና ዓይነት ክሳራ ምዃኑ ትፈልጡ። እቲ 5 ሰዓት ንላዕሊ በፂሖም ዝበሃሉ እዮም ተወስዶ እምበር ዝበዝሕ ሰብ ኣይጥቀመሉን። እዚ እንታይ እዩ ባህሪኡ? እቲ ናይ ብሬንና ናይ ክልቲኡ ክፋል ናይቲ የማናይ ክፋልን ናይቲ ፀጋማይ ክፋልን እንታይ እዩ ባህሪኡ እንተኢልና እቲ መብዛሕትኡ ግዜ ንጥቀመሉ ክፋል ኣእምሮና እቲ ሌፍት ሄሚስፌር እዩ ወይ ከዓ እቲ ናይ ፀጋማይ ክፋል ኣእምሮና እዩ። እሱ እንታይ ይሰርሕ? ናይ ምፍልላይ ስራሕ ይሰርሕ። ብእንግሊዝኛ ዱዋሊቲ ኮንሽስነስ ዝበሃል ነገር ዝንቀሳቐስ እሱ እዩ። ዱዋሊቲ ኮንሽስነስ ማለት ኣነ ንስኻን ዝተፈላለና ኢና ኣነ ንስኽን ዝተፈላለና ኣነ እትን ፍልሊ ይርኢ ማለት እዩ። it operates on the basis of differentiation is ፍልሊ ናይ ብዓዓም ጥራይ ዘለዎ ሓደ ክፋል ኣእምሮና ከዓ እቲ ራይት ሄሚስፌር ማለት እቲ ብየማን ሳይድ ዘሎ ናይ ኣእምሮና ክፋል ከዓ ዩኒቲ ኮንሽስነስ ይበሃል ወይ ከዓ ሓድነት እዩ ዝርኢ ኣነ ንስኻንስ ክልቴና ሰፍንጫ ኣለና ንመሃሰልና ክልቴና ስኣፍ ኣለና ክልቴና ስልቢ ኣለና ክልቴና
نحناس بيتطقمنا لنا إمرو عملنا لنا سيزن تايزر مالتي تحدك فالها similarity يعني خا sameness يعني تحدك عن تايري فليلي حزب إثيوبيا أينا ما إمرونا كفال بتاعنا بسرح زولي مسلوكم ها ما يفرقني بزي من ترتر مالتي حدا كفال إمرونا عزيمة يعني كلفنا يعني ما لو تقولف ناس تقول في ندير ما يخون يفرح خمسية تقول فرح كل جزء بتعمل فرح مالتي وخاطر كل سنة في اللي يزل في اللي خا بيتوتا درجات رايحون يزلوا أفتكر يشتس في اللي يزل يساعد له ما إندك تعمل تنبيه ما يكلم أفتكر يشتغل مالتي الحركة عم قلقة تكود سفر نهون تكود سفر معي الحركة تود سفر نها هم لا يقدر يصير مالتي تكود كلي كود تسمى كود تكود نا حاجة كفالنا يعمرنا ويقعد duality consciousness اللي بعد active control